ሰላም፣ ከመይ ትውዕሉ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ዓርቢ ባሕቲ መስከረም ፍርቂ መዓልቲ ፈረቓን ዝተዳለወ ዜናዊ መሰናዶ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ቀንዲ ርእስተ ዜና። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብዝተፈላለየ መሰናዶታት ተዘኪራ። ሃገራዊ ማሕበር ብድሆ ኤርትራ ብሓልዮት ፍቕሪ ንጽውዕ ብዝብል ቴማ ሻድሻይ ጉባኤ ኣብ ኣስመራ ኣካይዱ። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ኣድማዒ ንጥፈታት ተሰላሲሉ። እስራኤል ወተሃደራዊ መዋቕራ ንምዕናው ዘካየደቶ ፈተነ ከም ዘፍሸለት ኢራን ኣፍሊጣ። ቻይና ንምትርናዕ ወተሃደራዊ ዓቕሚ ኣሜሪካ ኣብ ዞባ ኤስያ ፓሲፊክ ከም እትቃወምን ከም እትብድሆን ኣነጺራ። ኣሜሪካ ልዕሊ 80 ሚልዮን ዶላር ዝዋግኡ ኣጽዋር ንደሴት ታይዋን ክትሸጠላ ከም ዝተሰማምዓ ኣፍሊጣ። ዝርዝራት ዜና። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ትማሊ 31 ነሓሰ ካብ ሰዓት 7 ምሸት ኣብ ኣስመራ ኣዳራሽ ሲነማ ሮማ ብዝቐረበ ባህላዊ መሰናድኦታት ብልዑል ድምቀት ተዘኪራ። እቲ ብሃገራዊ ኣወሃሃዲ ሽማግለ በዓላት ዝተዳለወን ብኤሪ ቲቪን ድምጺ ሓፋሽ ኤርትራን ብቐጥታ ዝተፈነወን መደብ ዛጊት ባህጊ ህዝቢ ኤርትራ ንናጽነት ስለኣ ዝኸፈሎ ረዚን ዋጋን ብኹሉ መልክዓቱ መልእኽቲ ባሕቲ መስከረምን ንወለዶታት ዘሰክሞ ረዚን ሓላፍነትን ከምኡ እውን ንሓያል መኸተ ህዝቢ ኤርትራ ዘንጸባርቕ እዩ ነይሩ። እቲ ብገዳይምን መንእሰያትን ስነ-ጥበባውያን ዝቐረበ ብትልሂት ዝማዕረገ ደርፍታት፣ መዛሙርን ድራማን ንዝተፈላለየ መድረኻት ቃልሲ ዝውክል ሓድሽን ዝተደግመን እዩ ነይሩ። ሃገራዊ ማሕበር ብድሆ ኤርትራ ትማሊ 31 ነሓሰ ኣብ ኣስመራ ኣብ ዘቃንዖ ሻድሻይ ጉባኤኡ መልከፍቲ HIV ኣብ ምክልኻልን ምቁጽጻርን ዝተራእየ እወታዊ ገስጋስ ብዝሓየለ ክድፍኣሉ ጻውዒት ቀሪቡ። HIV ኤድስ ዝነብሩ ዜጋታት ዝሓቁፍ ሃገራዊ ማሕበር ብድሆ ኤርትራ ብሓልዮት ፍቕሪ ንጽውዕ ብዝብል ቴማ ትማሊ 31 ነሓሰ ሻድሻይ ጉባኤኡ ኣብ ኣስመራ ኣቃኒዑ። ኣቦ መንበር ማሕበር ኣቶ ዳንኤል ኣስፍሃ ኣብ ዘስምዖ ቃል፣ ዕላማ ማሕበር ኣብ ምክልኻልን ምቁጽጻርን HIV ኤድስ ዕዙዝ ተራ ምጽዋት፣ ኢንታን ኣድልዎን ባዕላዊ ተነጽሎን ፍርህን ምጉዳል፣ ከምኡውን ምስ HIV ዝነብሩ ዜጋታት ርእሶም ዝኽእሉሉ ባይታ ምጥጣሕ ምዃኑ ብምጥቃስ፣ ነዚ ንምትግባር ኣብ ሽዱሽተ ዞባታት ጨናፍር ብምቋም ብድምር ኣስታት 7000 ምዝጉባት ኣባላት ከም ዘለውዎ ሓቢሩ። ኣባላት ፈጻሚት ቦርድ ማሕበር ድማ ካብ 2019 ክሳብ ቀዳማይ መንፈቕ 2023 ዝተሰላሰለ መደባት ስልጠና፣ ምስክርነታዊ ጎስጓሳት፣ ኣገልግሎት ምኽሪ፣ ምዕዳል መኣዛዊ መግብን ናውቲ ጽሬትን፣ ከምኡውን ናይ ምጥያስ መደባትን ካልእን ዘጠቓልል ጸብጻባት ኣቕሪቦም። ኣማኻሪ ሕጊ ሚኒስትሪ ጥዕና ኣቶ መሓሪ ወልዱ ብወገኑ፣ ብቑዕን እኹልን ጥዕናዊ ኣገልግሎት ናብ ኩሉ ብምዕሩይ ንምብጻሕ፣ መንግስቲ ብመንገዲ ሚኒስትሪ ጥዕና ክሰርሕ ከም ዝጸንሐን ዘሎን ጠቒሱ፣ መልከፍቲ HIV ናብ ዜሮ ንምውራድ ኩለንትናዊ ናይ ምክልኻል ንጥፈታትን ሕክምናዊ መርመራታትን ብምክያድ፣ ጸረ HIV መድሃኒት ብነጻ ምዕዳልን ንግዳያት ኩሉ ዓይነት ደገፍ ምግባርን ዘጠቓልል ስርሓት ከም ዘሰላሰለ ኣረጋጊጹ። ኣቶ መሓሪ ኣስዒቡ፣ መልከፍቲ HIV ኣብ ምክልኻልን ምቁጽጻርን ዝተራእየ እወታዊ ገስጋስ፣ ብውሁድ ጻዕርታት ሚኒስትሪ ጥዕናን መሻርኽቲ ኣካላት መንግስትን ግንባርን፣ ከምኡውን ማሕበር ብድሆ ከም ዝኾነ ብምሕባር፣ ብዝሓየለ ክድፋኣሉ ጸዊዑ። ኣብ መወዳእታ ተሳተፍቲ፣ ንዝቕጽል ክልተ ዓመታት ንንጥፈታት ማሕበር እተካየድ ፈጻሚት ቦርድ መሪጾም። ኣብ ሚኒስትሪ ጥዕና ሓላፊት ኣሃዱ ምቁጽጻር HIV ኤድስን ካልኦት ብጾታዊ ርክብ ዝመሓላለፉ ሕማማትን ሲስተር ንግስቲ ተስፋሚካኤል ኣብ ዝሃበቶ መዛዘሚ ቃል፣ ዕላማታት ሚኒስትሪ ጥዕና ኣብ ምቁጽጻር ሕማም HIV ኤድስ ንምስማር ሃገራዊ ማሕበር ብድሆ ኤርትራ ንዘካይዶ ዘሎ ጻዕሪ ሞጊሳ። ኣብ 2002 ዝተመስረተ ሃገራዊ ማሕበር ብድሆ ኤርትራ ኣብ ትሕቲ ጽላል ሚኒስትሪ ጥዕና ዝነጥፍ ሃገራዊ ዘይመንግስታዊ ማሕበር እዩ። ዓመት መጸ ኣብ ወቕቲ ክራማት ዝካየድ ወፍሪ ተምሃሮ ንልምዓት ሎሚ ዓመት ካብ 8 ሓምለ ክሳብ 15 ነሓሰ ን39 መዓልታት ከም ተኻየደ ዝፍለጥ እዩ። እቲ ወፍሪ ምዕቃብ ማይን ሓመድን፣ ምግራብ፣ ምሕጋዝ ጽጉማት ወገናት፣ ምጽጋን ሰደቓታትን ናይ ሓመድ ጽርግያታትን ከምኡ እውን ካልእ ንጥፈታት የጠቓልል። ኣብ ዞባ ጋሽ ባርካ ንዝተሰላሰለ መደባትን ውጽኢቱን ብዝምልከት ወኪል ኤሪና ዮናስ ተኽለ ዘዳለዎ ትሕዝቶ ኣርሴማ ኣስመሮም ክተቕርቦ እያ። ኣብ 12 ንኡስ ዞባታት ጋሽ ባርካ ብወፍሪ ተምሃሮ ንልምዓት ኣድማዒ ንጥፈታት ምዕቃብ ሓመድን ማይን ምግራብን ተሰላሲሉ። ኣወሃሃዲ ናይቲ ወፍሪ መምህር ሃብቶም ገብረ ኢየሱስ ንኤሪና ኣብ ዝሃቦ ሓበሬታ፣ በቲ ካብ 19 ኣብያተ ትምህርቲ ዝተዋጽኡ 3780 ተምሃሮ ካልኣይ ደረጃ፣ ከምኡውን ኣለይቲ መምህራን፣ ክኢላታት ሕርሻን ኣጋር ሓካይምን ዝተሳተፍዎ ወፍሪ፣ ብጠቕላላ 183,000 ፈልስታት ክትከል እንከሎ፣ ልዕሊ 130,000 ኣግራብ ከም እተኾስኮሰ፣ ከምኡ እውን 141 ኪሎ ሜተር ቅናታዊ ዛላን ኣስታት 7200 ሜተር ኪዩብ ከትርታትን ከም እተሰርሐን ከም እተጸገነን ገሊጹ። እቲ ወፍሪ ተምሃሮ ናይ ስራሕ ልምዲ ዘጥርዩሉን ሓድሕዳዊ ፍቕርን ምትሕግጋዝን ዘደንፍዕሉን ባይታ እውን ከም ዝፈጥር ዝጠቐሰ መምህር ሃብቶም፣ ህዝብን ኣካላት መንግስትን ንዝተተኽለ ኣግራብን ዝተሰርሐ ዛላታትን ናይ ምዕቃብ ሓላፍነት ክወስዱ ኣተሓሳሲቦም። ተምሃሮ ኣብ ምዕቃብ ማይን ሓመድን ከምኡ እውን ምግራብ ይሳተፉ፣ ዝበረሰ ኣግራብ ምትካእ ማለት እዩ። ከምኡ ከዓኒ ጽጉማት ስድራ ቤት ምሕጋዝ፣ ብጻህያይ ይኹን ካልእ ስራሓት፣ ኣባይቲ ምጽጋን፣ ጽሬት ኣከባቢ ምሕላው፣ እዚ እቲ ቀንዲ ዕላማታት ክረምታዊ ማእቶት ኮይኑ፣ ጎኒ ጎኒ ናይዚ ሕጂ ምስቲ ኣካዳሚያዊ ትምህርቲ ዝመሃርዎ ዝነበሩ ብተግባር ከኣ ናይ ስራሕ ልምዲ ከጥርዩ፣ ኣብ ነንሕድሕዶም ምትሕግጋዝ ብፍቕርን ስኒትን ዝዓብለሎ ኮይኑ፣ ነንሕድሕዶም ከኣ ናይ ምትሕግጋዝ ባህሪ ከጥርዩ፣ ልዕሊ ኩሉ ግን ናይ ስራሕ ልምዲ እውን ከጥርዩ ዝተወጠነ መደብ እዩ። ክኢላ ዕቀባ ኣግራብን እንስሳ ዘገዳምን ኣብ ንኡስ ዞባ ባረንቱ ኣቶ መሓሪ ዮውሃንስ ብወገኑ፣ ኣብቲ ንኡስ ዞባ ጥራይ ልዕሊ 40,000 ፈልስታት ከም እተተኽለን 90,000 ጎዳጉዲ ከም እተዃዕተን ብምጥቃስ፣ ትግባረ መደባት ወፍሪ ተምሃሮ ንልምዓት ብሰናይ ክራማት ተሰንዩ ከም ዘሎ ሓቢሩ። ተሳተፍቲ ኣብ ዝሃብዎ ርእይቶ፣ ከባቢኦም ናብ ሓምላይ ንምቕያር ኣብ ዝካየድ ወፍሪ ምስታፎም ሓበን ከም ዝስምዖም ብምግላጽ፣ ኣጥርዮሞ ብዘለዉ ተመክሮ ኣብ ቀጻሊ ዝካየዱ መደባት ልምዓት ንምዕዋት ኣበርቲዖም ከም ዝሰርሑ ኣረጋጊጾም። ቤት ጽሕፈት ሃማመተኤ ኣብ ንኡስ ዞባ ዒላ በርዕድ ራእን ተልእኾን ማሕበር ንምዕዋት ኣበርቲዑ ይነጥፍ ከም ዘሎ ሓቢሩ። ማሕበር ንቕሓት መንእሰያት ንምሕያልን ሞያ ንምዕጣቖምን ብርክት ዝበሉ መደባት የተግብር ከም ዘሎ ዝጠቐሰ ሓላፊ እቲ ቤት ጽሕፈት መንእሰይ ሓድሽ ገበየው፣ ንውዳቤታት ተምሃሮን መንእሰያት ሰራሕተኛታትን ሰፋሕቲ ሰሚናራትን ኣስተምህሮታትን ከምኡ እውን ስልጠናታት ከም ዝወሃብ ኣብሪሁ። ክሳብ ርሑቕ ከባቢታት ዝዝርጋሕ ውዳቤታት ከም ዘለዎ ብምሕባር ድማ፣ ውዳበ መንእሰያት ሰራሕተኛታት ኣብ ምሕጋዝ ስድራ ስዉኣትን ወፈራታት ልምዓትን ንዝገብሮ ዘሎ ኣበርክቶ ሞጊሱ። ኣብ ዝሓለፈ መንፈቕ 47 ደቂ ኣንስትዮ ዝርከብኦም 77 መንእሰያት ስልጠናታት ቴክኖሎጂ ኮምፒውተር ከምኡ እውን ደረቕን ተንቀሳቓስን ስእሊ ከም ተዋህበ ዝሓበረ መንእሰይ ሓድሽ፣ ንጥፈታት ተምሃሮ ምስፋሕ፣ ውዳቤታት መንእሰያት ምሕያልን ናይ ካይላ ስልጠናታት ምውዳብን ካብ ናይ መጻኢ መደባቶም ከም ዝኾነ ኣፍሊጡ። ንጥፈታቶም ንምዕዋት ኣበርክቶ ንዝገብሩ መሻርኽቲ ኣካላት ብምምስጋን ድማ ተሳትፎኦም ክቕጽልዎ ተላብዩ። ቤት ጽሕፈት ሃማመተኤ ኣብ ንኡስ ዞባ ዒላ በርዕድ ኣብ 14 ምምሕዳራት ከባቢ 925 ደቂ ኣንስትዮ ዝርከብኦም 1595 ኣባላት ኣለውዎ። ኣብ ንኡስ ዞባ ጎኘ ንቕሓት ሕብረተሰብ ኣብ ሜላታት ምክልኻል ተመሓላለፍቲ ሕማማት ንምዕባይ፣ ብፍላይ ድማ ሕማም ዓሶ ንምቁጽጻር ኣስተምህሮ ተዋሂቡ። ኣብ ጨንፈር ሚኒስትሪ ጥዕና ሓላፊ ምቁጽጻር ሕማም ዓሶ ኣቶ ኢብራሂም ያዕቆብ፣ ንምክልኻሉ ዝግበር ጥንቃቐታት ሸለል ምስ ዝበሃል፣ ሕማም ዓሶ ካብቶም ሓደገኛታት ሕማም ከም ዝኾነ ብምሕባር፣ መራብሒ ጣንጡ ጎዳጉዲ ክድፈን፣ መዕረቒ ዝስተ ማይ ብግቡእ ክኽደን፣ ከምኡ እውን ናምስያ ክዝውተርን ብግቡእ ክግተርን ኣተሓሳሲቡ። ሓላፊ ማእከል ጥዕና ንኡስ ዞባ ጎኘ ኣቶ በሃበሎም ጥዕምዝጊ ብወገኑ፣ ሕማም ዓሶ ብብዝሒ ኣብ ዝረኣየሉ ቦታታት ደቂቕ መጽናዕቲ ምክያድ ሓጋዚ ምዃኑ ብምግላጽ፣ ብኣጋር ሓካይምን ሰብ ሞያ ጥዕናን ቀጻሊ ጎስጓሳትን ኣስተምህሮን ከም ዝወሃብ ኣረዲኡ። ኣብ ጨንፈር ሚኒስትሪ ጥዕና ዞባ ጋሽ ባርካ ኣባል ሓበሬታን ጎስጓስን መንእሰይ ካሌ እስቲፋኖስ ብወገኑ፣ ምስ ማእከል ጥዕና ጎኘ ብምትሕብባር ዝተኻየደ ጎስጓሳት ንቕሓት ሕብረተሰብ ክብ ኣብ ምባል ሓጋዚ ከም ዝኾነ ኣረዲኡ። ተሳተፍቲ ኣብ መወዳእታ፣ ሕማም ዓሶ ንምክልኻል ካብኦም ዝሕተት ንምምላእ ቅሩባት ምዃኖም ኣረጋጊጾም። ክቡራት ተዓዘብቲ፣ ድሕሪ እዚ ሓጻር መሰጋገሪት ሃገራዊ ዜናታት ክስዕብ እዩ። ምሳና ጽንሑ። ኣብ ዜናታት ወጻኢ፣ መንግስቲ ኢራን ዝዓበየ ክብል ዝገለጾ ንማእከል ምምዕባል ኣጽዋርን መሰረታዊ ወተሃደራዊ መዋቕር ሃገሩን ንምዕናው እስራኤል ዝኣለመቶ ውዲት ከም ዘፍሸለ ትማሊ 31 ነሓሰ ኣፍሊጡ። እዚ ሽርሒ እዚ ብቐንዱ ነቲ ኢራን ብውሽጣዊ ዓቕማ ተካይዶ ዘላ ምምዕባል ባለስቲካዊ ሚሳይል ዝዓለመ ምንባሩ ዘነጸረ መንግስቲ ኢራን፣ እቲ ውዲት እስራኤል ምስ ኣህጉራውያን መሻርኽታ ተሓባቢራ ከም ዘካየደቶ ሓቢሩ። እስራኤል ባለስቲካዊ ሚሳይል ንምምዕባል ከምኡ እውን ሰብ ኣልቦ ነፈርቲ ኣብ ምስራሕ ንዘገልግል ኢራን እትገብሮ እታው ንዋት ካብ ጥቕሚ ወጻኢ ንምግባር ዝዓለመ ሽርሕታት ክትኣልም ምጽናሓ መንግስቲ ኢራን ገሊጹ። እስራኤል ዛጊት ብዛዕባ እዚ ኢራን ዘቕረበቶ ክሲ ምላሽ ኣይሃበትን ዘላ። ኢራን ንእስራኤል ከምዚ ሽርሕታት ክትከሳ ናይ ፈለማ ከም ዘይኮነ ዝጠቐሱ ጸብጻባት፣ እቲ ሽርሕታት ብቐንዱ ኒክለሳዊ መደባትን ምምዕባል ናይ ነዊሕ ርሕቀት ዝጓዓዝ ሚሳይላትን ዕላማ ዝገበረ ምዃኑ የነጽሩ። ዋህዮታት ስለያ እስራኤል ብዘካየድዎ ስርሒት ሓያሎ ኢራናውያን ክኢላታት ከም እተቐንጸሉ እውን ይግለጽ። ህዝባዊት ሪፓብሊክ ቻይና ምትርናዕ ወተሃደራዊ ዓቕሚ ኣሜሪካ ኣብ ዞባ ኤስያ ፓስፊክ ንዞባዊ ጸጥታውን ርግኣት ኣብ ሓደጋ ዘውድቕ ምዃኑ ብምጥቃስ ብትሪ ከም ትቃወሞ ኣነጺራ። መንግስቲ ቻይና ነዚ ኩነኔ ዘቕርብ ዘሎ ኣሜሪካ ሚሳይላት፣ ራዳርን ካልእ ዝተራቐቐ ወተሃደራዊ ቴክኖሎጂን ዝዓጠቐ 20 ተወሳኺ መዓስከራት ኣብ ፓስፊካዊ ውቅያኖስ ኣብ እትርከብ ደሴት ጓም ንምድኳን ወጢና ከም ዘላ ኣብ ዝጠቓልሓሉ እዩ። ኣፈኛ ሚኒስትር ምክልኻል ቻይና ትማሊ 31 ነሓሰ ኣብ ዝሃቦ ጋዜጣዊ መግለጺ፣ ኣብ ባይታ ዘየለ ጸጥታዊ ስግኣት ብምስምማስ፣ ኣሜሪካ ኣብ ዞባ ኤስያ ፓስፊክ ወተሃደራዊ ህላወኣ ኣብ ምድልዳል ስጉምቲ ትቕጽሎ ከም ዘላ ብምንቃፍ፣ እዚ ስጉምቲ እዚ ንዞባዊ ምትፍናን ዝጸሉ ምዃኑ፣ ቻይና ከም ትቃወሞን ንምብድሁ ኣድላዪ ስጉምቲ ከም ትወስድን ኣነጺሩ። እቲ ኣፈኛ ወሲኹ፣ ኣብ ዝሓለፈ ሒደት ዓመታት ኣሜሪካ ካብ ሃገራዊ ስምምዓት ምቁጽጻር ባሊስቲካዊ ሚሳይላት፣ ከምኡ እውን ምፍራይ ናይ ማእከላይ ርሕቀት ኒክለሳዊ ኣጽዋር ስምምዓት ከም ዝሰሓበት ኣዘኻኺሩ። ብዘይካዚ ኣሜሪካ ኣብ ኤውሮጳን ዞባ ኤስያ ፓስፊክን ናይ ማእከላይ ርሕቀት ሚሳይላት ክተዋፍር ምጽናሓ ብምጥቃስ፣ እዚ ንዘለዋ ጥሙሕ ዕብለላ ንምርዋይ እትወስዶ ስጉምትታት ንምትፍናን ግጭትን ዝዕድም፣ ንሃገራዊ ጸጥታን ርግኣትን ድማ ዝዘርግ ምዃኑ ኣነጺሩ። ኣሜሪካ ገስጋስ ቻይና ንምድራት ኣብ ዞባ ኤስያ ፓስፊክ ተካይዶ ወተሃደራዊ፣ ዲፕሎማስያውን ቁጠባውን ሽርሕታት ኣሐይላቶ ከም ዘላ ዝጠቐሱ ጸብጻባት፣ ምስ ኢንዶኔዥያ ኣብ ሰላማዊ ውቅያኖስ ዝርከባ ደሴታውያን ሃገራትን ደሴት ታይዋንን ዝነበራ ዝምድናታት ንምድልዳል ዝተፈላለየ ስጉምትታት ትወስድ ከም ዘላ ይፍለጥ። ኣሜሪካ ልዕሊ 80 ሚልዮን ዶላር ዝዋግኡ ኣጽዋር ንደሴት ታይዋን ክሸጠላ ዘውጽኣቶ ውጥን፣ ነቲ ምስ ህዝባዊት ሪፓብሊክ ቻይና ዘሎ ምትፍናን ናብ ሓድሽ ምዕራፍ ዘዕርግ ምዃኑ ተሓቢሩ። እዚ ዝተቓልሐ ምምሕዳር ዋሽንግተን ናብ ባይቶ ሃገሩ ዘቕረቦ እማመ፣ ኣሜሪካ ምስ ነጻን ልኡላውያንን ሃገራት ናይ እትፍጽሞ መሸጣ ወተሃደራዊ ንዋት መምርሒታት ዝሓዘለ ምዃኑ ኣብ ዝተገልጸሉ እዩ። ተንተንቲ ህልው ኩነታት፣ እዚ ሓድሽ ስጉምቲ ኣሜሪካ ንምንጻል ደሴት ታይዋን ከም እትድግፍን ትደፍኣሉ ከም ዘላን ዘነጽር ምዃኑ እዮም ዘጋውሑ ዘለዉ። እንተኾነ ግን፣ ምምሕዳር ዋሽንግተን እቲ ተወጢኑ ዘሎ መሸጣ ኣጽዋር ኣብ ጉዳይ ደሴት ታይዋን ንዘሎ ፖሊሲ ከም ዘይቅይሮ እዩ ሓቢሩ። ንስጉምቲ ኣሜሪካ ክትኩንን ዝጸንሐት ቻይና ተሪር መልሰ ግብሪ ክትህበሉ ከም ትኽእል እዮም ምስቲ ጉዳይ ቅርበት ዘለዎም ተንተንቲ ዘነጽሩ። ከም መልሰ ግብሪ ናይቲ ኣሜሪካ ምስ ደሴት ታይዋን ዘለዋ ወተሃደራውን ዲፕሎማስያውን ዝምድናታት ንምድልዳል ዝወሰደቶ ስጉምትታት፣ ቻይና ኣብ ከባቢ እታ ደሴት ተካይዶ ወተሃደራዊ ልምምዳት ኣሐይላቶ ከም ዘላ እዩ ዝግለጽ። መንግስቲ ጃፓን ከም ኣካል ናይቲ ዓቕሚ ምክልኻል ሃገሩ ንምጉልባትን ንምምዕባልን ዘውጽኦ ውጥን፣ ኣብ 2024 ባጀት ምክልኻል ልዕሊ 52 ቢልዮን ዶላር ክኸውን ብ30 ነሓሰ ናብ ባይቶ እማመ ከም ዘቕረበ ተቓሊሑ። እቲ ባጀት ኣቐዲሙ ካብ ዝቐረበ ዝለዓለ ምዃኑ ዝገለጹ ጸብጻባት፣ ምስ ዝጸድቕ ካብቲ ናይ 2023 ብኣስታት 13 ሚእታዊት ዝዛየደ ከም ዝኸውን ይሕብሩ። መንግስቲ ጃፓን ድሕሪ ካልኣይ ኲናት ዓለም ኣብ ልዕሊ ሃገሩ ዝዓበየ ፈተነን ጸጥታዊ ስግኣትን ኣንጸላልዩ ከም ዘሎ ብምጥቃስ፣ ናይ ነፍሰ ምክልኻል ድልውነት ከምኡውን ተሳታፍነት ኣብ ሃገራዊ ጸጥታዊ ወፍሪ ንምርግጋጽ ናይ ምክልኻል ባጀት ናብ ኣስታት 2 ሚእታዊት ካብ ጃምላ ሃገራዊ እቶቱ ንምዕባይ ወጢኑ ይሰርሕ ከም ዘሎ ዝፍለጥ እዩ። ሚኒስትሪ ምክልኻል ጃፓን ኣብ ዝዘርግሖ ዓመታዊ ንድፊ፣ ቻይናን ሰሜን ኮርያን ንሃገራዊ ድሕነት ጃፓን ዝዓበየ ስግኣት ምዃነን ብምጥቃስ፣ ንምብድሁ ዘኽእል ዓቕሚ ምህናጽ ይጽናሓለይ ዘይበሃለሉ ጉዳይ ምዃኑ ኣነጺሩ። ቻይና፣ ደቡብ ኮርያን ሰሜን ኮርያን ነዚ ጃፓን ተካይዶ ዘላ ምጉልባት ወተሃደራዊ ዓቕሚ ብተደጋጋሚ ክቃወምኦ ምጽንሐን ይፍለጥ። ሓያሎ ሃገራት ዓቕሚ ምክልኻለን ንምጉልባት ዝወስድኦ ዘለዋ ስጉምትታት ንጸጥታውን ወተሃደራውን ኩነታት ዓለምና ብኣሉታ ጸልይዎ ከም ዘሎ ተንተንቲ ህልው ኩነታት ይሕብሩ። ዘቤታዊ ቱሪዝም ካብ ቀንዲ ደፋእቲ ረቋሒታት ንቁጠባ ዕቤት ቻይና ኮይኑ ከም ዘሎ ሓድሽ ስታስቲካዊ ጸብጻብ ኣነጺሩ። እዚ ዝተሓበረ ካብ ወርሒ ሓምለ ክሳብ ወርሒ ነሓሰ ኣብ ዝተፈላለየ ኩርናዓት ቻይና ልዕሊ 1.8 ቢልዮን ዘቤታውን በጻሕቲ ዑደት ከም ዘካየዱ ኣብ ዝተቓልሓሉ እዩ። እዚ ኣሃዝ እዚ ምስ ቅድሚ ለበዳ ኮቪድ-19 ዝነበረ ዓመታት ክነጻጸር እንከሎ ብልዕሊ 40 ሚእታዊት ዕቤት ከም ዘርኣየ ዘነጸረ እቲ ስታስቲካዊ ጸብጻብ፣ ቻይና ኣብቲ ጽላት ኣመዝጊባቶ ንዘላ ገስጋስ ዘጉልሕ ምዃኑ ኣረዲኡ። ኣብተን ክልተ ኣዋርሕ በጻሕቲ ብጠቕላላ ልዕሊ 164 ቢልዮን ዶላር ወጻኢታት ከም ዝገበሩ እውን ተሓቢሩ። ቻይናውያን በጻሕቲ ናብ ዝተፈላለያ ሃገራት ዝገበርዎ ዑደት እውን ከም ዝወሰኸ፣ ንዕኦም ንምእንጋድን ንምስሓብን ድማ ዝተፈላለያ ሃገራት ስጉምትታት ክወስዳ ይረኣያ ምህላወን የረድኡ። መንግስቲ ቻይና፣ ይቕሬታ፣ መንግስቲ ኣሜሪካ መንገድታት ኣየር ቻይና ካብን ናብን ዘካየዶ ቀጥታዊ በረራታት ክውስኻ ፍቓድ ምሃቡ ድማ መርኣያ ናይዚ ምዃኑ ዝሕበር እዩ። ነዚ ሰዓት ዝተዳለወ ዜናዊ መሰናድኦና ቅድሚ ምዝዛምና ቀንዲ ርእሰ ዜና ክንደግም። ባሕቲ መስከረም ዝኽሪ መበል 62 ዓመት ምጅማር ብረታዊ ቃልሲ ህዝቢ ኤርትራ ብዝተፈላለየ መሰናድኦታት ተዘኪራ። ሃገራዊ ማሕበር ብድሆ ኤርትራ ብሓልዮት ንፍቕሪ ንጽውዕ ብዝብል ቴማ ሻድሻይ ጉባኤ ኣብ ኣስመራ ኣካይዱ። ኣብ ዞባ ጋሽ ባርካ ብወፍሪ ተምሃሮ ንልምዓት ኣድማዒ ንጥፈታት ተሰላሲሉ። እስራኤል ወተሃደራዊ መዋቕራ ንምዕናው ዘካየደቶ ፈተነ ከም ዘፍሸለት ኢራን ኣፍሊጣ። ቻይና ንምትርናዕ ወተሃደራዊ ዓቕሚ ኣሜሪካ ኣብ ዞባ ኤስያ ፓሲፊክ ከም ትቃወምን ከም እትብድሆን ኣነጺራ። ኣሜሪካ ልዕሊ 80 ሚልዮን ዶላር ዝዋግኡ ኣጽዋር ንደሴት ታይዋን ክትሸጠላ ከም ተሰማምዓ ኣፍሊጣ። ነዚ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።